ሰለሞን ዘርእስታ ኣብ ኤርትራ ዝፈረየት ናይ ትግርኛ ፊልም ኣብ መበል 49 ፌስቲቫል ፊልም ሂውስተን ሕቡራት መንግስታት ኣሜሪካ ኣብ ምድብ ነጻ ቲያትራዊ ፊልም ወርቂ ተሸሊማ። ኣብ 2015 ኣብ ኤርትራ ዝተሰርሐትን ብኤርትራዊ ስነ ጥበበኛ ኤፍሬም ዓንደብርሃን ተደሪሳ ዝተኣለየትን ፊልም ሰለሙን ኣብ ማሕበራዊ ህይወት ብሓፈሻ ንመንእሰያት ኣብ ሓዳር ዘጋጠመ ብድሆታት ድማ ብፍላይ እተንጸባርቕ እያ። ፊልም ሰለሞን ካብ ልዕሊ 70 ሃገራት ምስ ዝመጸ ልዕሊ 4500 ስነ ጥበባዊ ፍርያት ተወዳዲራ ነዚ ክብሪ እዚ ኣብ ዝበቕዐትሉ ስነ ስርዓት ተዋሳኢት መረብ እስቲፋኖስ ኣፍራይት ናይታ ፊልም ዮዲት ገብሩን ብዝተዋጽኦ ተራ ንሽልማት ተሓጽየን ኣብቲ ኣጋጣሚ ተረኺበን ምንባረን እውን ተፈሊጡ። ብዕቤቱ ኣብ ሕቡራት መንግስታት ኣሜሪካ ኣብ ሳልሳይ ደረጃ ኣብ ዝስራዕ ፌስቲቫል ፊልም ሂውስተን ቅድሚ ሕጂ ብኤርትራውያን ስነ ጥበበኛታት ዝፈረያ ፊልምታት ትዕግስቲ፣ ኣቕላስያ፣ ደባስን ቬሎን እውን ምሽላመን ይዝከር።